የሱስ ክርስቶስ ጎይታ እዩ። ረእዩ። ኣብ ወንጌል ማቴዎስ ምዕራፍ 9 ቁጽሪ 20 ክሳብ 22። ተራ እምነት ኣብ መለኮታዊ ፍጥነት፣ ናይ ኣምላኽ መለኮታዊ ዝኾነ ሓይሊ ኣምላኽ ኣባና ክገብሮ ንዝደለየ ነገር እነፋጥኖን እነቐልጥፎን መን ኢና እንተላልና ንሕና ኢና ማለት እዩ። እግዚኣብሔር ይመስገን። ኩሉ ግዜ ኣማኒ ሰብ ጎይታ የሱስ ክርስቶስ ብጣዕሚ ዝተደነቐሉ ኣብዚ ምድሪ እዚ ብዛዕባ እምነት እዩ። እምነትካ ዓባይ እያ። ከምዚኣ ዝኣመሰለት እምነት ብእውነት ጎይታ ይበላን እምበር ከምዚኣ ዝኣመሰለት እምነት ኣብቶም ኣመንቲ ከማን ኣይረኸብኳን። ካብቶም ኣመንቲ ንላዕሊ እኮ እቶም ብድሕሪ ዘለዉ እቶም ኣመንቲ እቶም ኣገልገልቲ መን እዮም ዘይብልዎም? ዋ ኣንቱም ሰባት ጎይታ የሱስ ክርስቶስ እንዳኸደ ከሎ እንታይ ከም ዘጋጠሞ ኣብዚ ጽሑፍ እዚ ክንርኢ ኢና። ንሕና ግና ዲና ዘለና ክሳብ ሕጂ? ኦኬ። እነሆ ኸዓ ካብ 12 ዓመት ሒዙ ደም ዛሕዛሕ ዝብላ ሰበይቲ ብልባ ዘፈር ክዳኑ ጥራይ እንተተንኪኹ፣ ጥራይ ማለት በቃ እዚኣ እንተ ደኣ ገይረ ተተንኪኹ ክሓዊ እየ ኢላ ኣላ እሞ፣ ኢላ ኣላ እሞ፣ ኢላ ማለት ተዛሪባ ኣላ። ኣብ ልባ ጥራይ ኣይኮነን ዝሕዘት ማለት ሲ እምነት እሞ ናይ ውሽጢ እንድዩ። ናይ ውሽጢ ናይ ብሓቂ እምነት ኣለካ ተዛረቦ እምበር ሓቀኛ እምነት ተደኣ ሃሊካ ደኣ። ኣሜን ዶ? ሕጂ ክነግረኩም፣ ኣነ ሓደ ነገር ክነግረኩም። ቃል ኣምላኽ ክእውጅ ገለ ከለኹ ንፉዓት ስነ ስርዓት ዘለዎም ተምሃሮ ወይ ከዓ በቃ ዘይርብሹ ክትኮኑ ይገ ክትርብሹ ኣለኩም። ቤት ኣምላኽ ቤት ጫውጫው እዩ። ቤት ኣምላኽ ቤት ጫውጫው እዩ ማለት እንታይ ማለት እዩ? ቤት ጫውጫው ትርጉም ዘይብሉ ነገር ዝዝረበሉ ዘይኮነሲ ትርጉም ዘለዎ ነገር ዝእወጀሉ ቦታ እዩ። ኣሜን ዶ? ኣሜን ዶ? ክብሪ ንኣምላኽ ይኹን። ስለዚ እዛ ሰብ እዚኣ እንታይ ኢላ? ዘፈር ክዳኑ ጥራይ እንተተንኪኹ ክሓዊ እየ ኢላ ኣላ እሞ ብድሕሪኡ ቀሪባ ዘፈር ክዳኑ እንታይ ገበረት? ተንከየት። ምኽንያቱ ናታ እምነት እንታይ እዩ? እንተጸለየለይ፣ ከምዚ እንተገበረ፣ እንተተዓለየ፣ ናብ ገዛይ እንተዓደምክዎ ኣይኮነን። ብዛዕባኡ ወረ ምስ ሰምዐት፣ ወረ ምስ ሰምዐት፣ ዕላል ምስ ሰምዐት፣ ይፍውስ ኣሎ፣ የድሕን ኣሎ፣ ለምጻማት ይነጽሁ፣ ምዉታት ይትስኡ፣ ሕሙማት ይፍወሱ ኣለዉ ምስ ሰምዐት እምበኣር ከይደ ኢላ። ረእይዎ። ኣብቲ እዋንቲ ደም ዛሕዛሕ ዝብላ ሰበይቲ ንእሸይ ኮይና ዓብያ ሰበይቲ ክሳዕ ትበሃል ከይዳቶ ኣላ። እቲ ዕድመ ክሳዕ ክንደይ ከም ዝኸደት ረእይዎ። ናብ ሰብ ክትቀርብ ኣይግብኣን እዩ። ገለልተኛ እያ። ሰብ ንዘይብሉ ሰብ ኣለዎ ጎይታ። ሪኢኹም ዶ ኣለኹም? ልዕሊ እቲ ቀረባ ፈታዊ፣ ዝቐረበ ፈታዊ ናይ ኩላትና ኣሕዋተይ ጎይታ እዩ። ጎይታና እምበር እዩ። እስኪ ጎይታና እምበር እዩ እስኪ በሉ። ዝሓልየልና፣ ዝጥንቀቐልና። ንዓይ እንድሕር ደኣ ቀይርንሲ ንዓኻ እንታይ ኮይኑ፣ ንስኻ ካባይ ኣጸቢቕካ ንስኻ ትበልጽ፣ ኣጸቢቕኪ ንስኺ ትበልጺ። ክብሪ ንኣምላኽ ይኹን። ናይ እግዚኣብሔር ሓለፋታት ዘለና ሰባት ኢና። ኣሜን ዶ? የሱስ ክርስቶስ ጎይታ እዩ። ስለዚ ቀሪባ ተንከየት፣ ቀጽል ኣላ። ኣይትቕጽል እንዲ ኣይፍቀድ እንዲ ምቕጻል። የሱስ ግልጽ ኢሉ ረኣያ እሞ ኣጆኺ ጓለይ እምነትኪ ኣሕወየትኪ በላ። እታ ሰበይቲ ካብታ ሰዓት እቲኣ ሒዛ፣ ካብታ ሰዓት እቲኣ ልክዕ ካብታ ዝተንከየቶ። ሕጂ እንታይ እዩ ዘርእየና እዚ እንተ ደኣ ኢልና፣ እዛ ካብ 12 ዓመታት ሒዙ ደም ዛሕዛሕ ዝብላ ዝነበረ ሰበይቲ ሲ ተገሊላ። ዝገርመኩም ከማን ኣብቲ ካልእ ጽሑፍ እንታይ እዩ ዝብል? ገንዘባ ንሓኪማት ሂባ ወደአት። ግናኸ ገደዳ ደኣ እምበር ኣይሓሻን። ናብ ሓኪም ከይዳስ ገንዘብ እንዳኸፈለት መጋደዲ ዝኾነ መድሃኒት እያ ትወስድ ነይራ። እቲ ሓኪም ዝህባሲ መሊሱ ዘግድድ እምበር ዝፍውስ ኣይነበረን። ሓካይም ኣብዚ እንተ ደኣ ሃሊኹም ንሎማዓንቲ ኣመንቲ ኩኑ ኢኹም። ሕራይ ዳ ኣብቲ ሕክምና ኢሉ ሕራይ ኩሉ ሓኪም ዝህበካ መድሃኒት ማለት እዩ። በቲ ዝተማህሮ መጠን ነዚ ሕማም እዚ ይበቅዕ፣ ነዚ ይፍውስ እዩ ኢሉ እዩ ዝህበካ። ከፊልካ ድማ ኢኻ ተምጽኦ። ናይ ጎይታ ውህበት ግን ጽሩይ፣ ፍቱን፣ ወላ ሓንቲ በቃ ኺድ ኢሉሲ ዝፍውስ። ኣሜን ዶ? ንሓኪምሲ ሕሙማት እምበር ጥዑያት ኣይገብርዎን እዮም። እስኪ ንገሩኒ። ጽንሑኒ፣ ጽንሑኒ፣ እስኪ እንታይ ደግሞ ንሓኪም ሕሙማት እምበር ጥዑያት ኣይደልይዎን እየ። ኣየድልይዎን፣ ኣየድልይዎን ኣይኮነን፣ ኣይደልይዎን። ሕሙም እዩ ንሓኪም ዝደልዮ እምበር፣ ዋ፣ ሓኪምሲ ጥዑያት ኣየድልይዎን እዮም እኮ ኢኹም ትብሉ ዘለኹም። ኖ፣ ኖ፣ ከምኡ ኣይኮነን። እቲ ጽሑፍ ጽቡቕ ጌርኩም ረእይዎ ኢኹም። ከምዚ ሓደ ሓደ ግዜ ብልምዲ ንሕዞ ጥቕስታት ኣሎ። ዲያብሎስ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ኣብ ዙርያኹም ዘብል። መን ኢልካ ኣብ ዙርያኻ? ኣብ ዙርያ ዝበሃል የለን። ዙርያ ከነብዝሕ ገለ ኮልና ኣብ ዙርያ ኢና ንብል መስለኒ። ኣብ ዙርያኹም ዝብል የለን። መልኣኽ እግዚኣብሔር ኣብ ዙርያቶም ዝፈርህዎ ይሰፍር የናግፎም ከኣ። ኣሜን ዶ? ሰይጣን ዘዋሪ ስለ ዝኾነ ኩሉ ግዜ ምዛር እዩ። ንመን ከረኽቦ? ንዘዋሪ፣ ካብ ቦትኡ ንዝወፀ፣ ካብ ጸሎት ንዝወፀ፣ ካብ መንፈሳውነት ንዝወፀ። ምኽንያቱ እንታይ ኢሉ? ኣብ መጽሓፍ ኢዮብ ርኢኹም ምዕራፍ 1 እንታይ ኢሉ? ንምድሪ ዘይረያን ተመላሊሰያን መጻኹ። እግዚኣብሔር ክዝምክሓሉ ሰብ ኣብ ማእከል ነይሩ። እሞ ንኢዮብ ባርያይ፣ ከም ኢዮብ ባርያይ ገይሩ ንኣምላኽ ዝፈርሕ ንሰብ፣ ንኣምላኽ ዝፈርሕ ካብ ክፉእ ከኣ ዝርሕቕ ሰብ የለን እሞ ንባርያይ ኢዮብስ ኣስተብሂልካዮ ዶ ኢሉ። ዋይ፣ ኢዮብ ደኣ እሞ ብኸምኡ ድዩ ዝፈርሓካ? ንእሸይ እንዶ ቁሩብ እንዶ ክፍት እንዶ ብለለይ። ዋ፣ ኦኬ። ኢዮብ በዚ ኩሉ ነገር ተመጸ፣ በዚ ተመጸ፣ በዚ ተመጸ። እቲ ምኽንያት ሓደ እዩ። ሰይጣን ከይተረፈ ናይ እግዚኣብሔር ሓለዋ ኣብ ልዕሌኻ ይፈልጦ እዩ። ኢዮብ ደኣ እሞ ብኸምኡ ድዩ ዝፈርሓካ? ንዕኡ፣ ንቤቱ፣ ንዘለዎ ኩሉ ዶ ቀጺርካዮ ኣየለኻን? ተቐጺርካ ኢኻ ህዝቢ ኣምላኽ። ስለዚ ኢና ብህይወት ንነብር ዘለና። እግዚኣብሔር ይባረኽ። ኣሜን ዶ? ክብሪ ንኣምላኽ ይኹን። ስለዚ ናብዚኣ ሰብ እዚኣ እንተ ደኣ መጺና፣ ነቲ ፈውሲ ኣብ ህይወታ ህያው ንኸውን፣ ብመለኮታዊ ዝኾነ ፍጥነት ኣብ ህይወታ ፈውሲ ንኸውን ዝገበራ ናታ እምነት እዩ፣ ናይ ውልቃ እምነት እዩ። ንሱ ድማ እንታይ እዩ? ዘቨር ክዳኑ ጥራይ እንተ ተንኪኹ ክሓውየ ኢላ ኣላ። ስለዚ ናታ እምነት እያ። መጺኣ ዘቨር ክዳኑ ተንከየት። እቶም ደቂ መዛሙርቲ እንታይ ኢሎም? መን እዩ ዝተንከየኒ ኢሉ ጎይታ ሓቀይ? ዋ፣ ኣንታ ጎይታ፣ ኣምበር ንጎይታ እንዳሰዓብናስ መን እዩ እዚ ኩሉ እንዳደፈኣካ? መንፈሳውነት ረቂቕ ዝኾነ መረዳእታ ኣብ ውሽጥኻ ሰጥ መረዳእታ እዩ እምበር፣ እዚ ዱብታ ምድፍፋእ ገለገለ ኣይኮነን። ኖ፣ ኖ፣ ኖ። ዝተንከየንስ ኣሎ ኢልካ ጎይታ። ኣሜን ዶ? ዝተንከየንስ ኣሎ። ናይ ኩላቶም ምድፋእሲ ሓይሊ ሓንቲ ከምጽእ ኣይከኣለን። ናይታ ሰብቲኣ ምትንካይ ግን ነቲ ዘሎ ፈውሲ መስሒቑ ወፂኡ። ኣሜን ዶ? ኣምላኽ ኮታ ብእምነት ትጥሕሱ ሰባት ይግበርኩም። ብእምነት ትጥሕሱ ይግበርኩም። ሃሌሉያ። ኣሜን ዶ? ክብሪ ንኣምላኽ ይኹን። ዝተንከየንስ ኣሎ። ከመይ ጌርካ በልካ? ምኽንያቱ ሓይሊ ካባይ ወፂኡ እዩ። እቲ ሓይሊ እዚ ነቲ ሓይሊ ናይ ሕማም መዝሒቑ ውፅኡ ደርቢዎ። እቲ ሓይሊ ናይ ጎይታ ካብ ጎይታ ዝወፀ ሓይሊ ናብታ ሰብ ኣትዩ እሞ ኸ ኣይተንከፈቶን። ዘቨር ክዳን እኮ እያ ተንክያ። ንኽዳኑ ተንክያሲ፣ ነቲ ዝለበሶ ተንክያ፣ ሓይሊ ካብኡ ወፂኡ ነቲ ሕማማ ካብ ዘለዎ ኩሉ ካብ ሱር መሰረቱ ምንጩ ድሪቕዎ። ምንጭ ዘድርቕ እምነት ዝበሃል ኣሎ። ሃሌሉያ። ክብሪ ንኣምላኽ ይኹን። ኣምላኽ ዝደልየና ኣመንቲ ክንከውን እዩ። ስምዑኒ፣ ኣመንቲ በቃ ክንኣምን ማለት ኣምላኽሲ ይሰርሕ እዩ። ዘምልኾ ኣምላኸይሲ ይሰርሕ እዩ። ዋ፣ ኣመዓራሪና ዶ ኣይኮነን? ሰራሪሕና ዶ ኣይኮነን? ዋ፣ ሰብ ዝገበረና እኮ እዩ። ስለዚ ንህይወትና ካብ ቀየሮ ነገራትና ከመይ ዘይቅይሮ? ብእምነት ምጥሓስ ግን የድልየና። ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። ሕጂ እምነት ከዓ ይረኣይ። ይገርመኩም፣ እምነት ይረኣይ። እስኪ በሉ፣ እምነት ይረኣይ። እምነት ይረኣይ። ኣንታ እምነት ይረኣይ ይባበሉና። ግብረ ሃዋርያት 14 ካብ 8 ክሳብ 11። ኢየሱስ ክርስቶስ ጎይታ እዩ። ኣቱም ሰባት፣ ኣምላኽ ኮታ ምጥማርን ምትሕቁቓፍን ይግበረልኩም። ዝተፈላለዩ ዝጥርነፉሉ፣ ዝተረሓሓቑ ዝቀራረብሉ፣ ዝተፋትሑ ዝዕረቑሉ፣ በቃ ኣምላኽሲ መለኮታዊ ዝኾነ ምቅርራብ ይግበረልኩም። ብሓቂ እብለኩም ኣለኹ። ናብ ኢትዮጵያ ዝሓለፈ ግዜ ከይደ ከለኹሲ ሓንቲ መዝሙር ተዋሂባትንስ እሳ ዝምር ነይረ። ናፊቐ፣ ክብርኻ ናፊቐ፣ በቃ፣ ክብርኻ ናፊቐ፣ ክብርኻ ክግለጽ፣ ህዝብኻ ክዓርፍ፣ ህዝብኻ ክዓርፍ። ንሕና ከዓ ወፂና ነብሳት ክንገፍፍ። እዚ ከምዚ ዝበሃል ነገር ኩሉ ኣርእስቲ ክንከልኦ ንጸላኢ። በቃ ደበናኻ፣ ደበንኡ ምስ መጸ፣ ደበን በን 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 ምስ በለ ካብቲ ክብሪ ዝተላዕለ ዝኸውን ነገር ኣሎ። ሕጂ ይገርመኩም፣ ክልተ ቸርች ኣብ ሓደ ኮይንና ኣለና፣ ምሽ ሓቀይ? ከምኡ፣ እቶም ዘይሰማዕኹም ብስራት ክነግረኩም፣ ብስራት ክነግረኩም። ጸላኢ ተፈላለዮም፣ ተቋራሪጾም፣ ተዳቂቆም፣ ገለገለ እንዲ ዝብል ተጣራኒፍና ከ ኣለና ንሕና። ስምዑኒ፣ ናይ የሱስ ክርስቶስ መንፈስ ናይ ትንቢት መንፈስ እዩ። እንተ ደኣ ተዛሪብካ ከዘምረካ እዩ፣ ነቲ ዘመርካዮ ከዓ ንኸንብረካ እዩ ባዕሉ። ጥራይ ተዛረብ፣ ጥራይ ዘምር፣ ጥራይ ቃል ኣምላኽ ኣካፍል፣ ሽዑ ነቲ ዝሰበኽካዮ ባዕልኻ ንበረሉ ዝብል ድምፂ ክመፀካ እዩ። ሃሌሉያ። ሕጂ እግዚኣብሔር ይመስገን ናብ ሓደ መፂና። ተሓጒስኩም ደለኹም ዋላ እንታይ? ኢየሱስ ክርስቶስ ጎይታ እዩ። ንኣምላኽ ኣዚና ነመስግኖ ማለት እዩ። ስለዚ ጎይታ ኣብ ዝመፀሉ ሰዓት ከም ዘለና እንዳሓሰብና ማለት እዩ። በቃ እቲ ጉዳይ ሲ ብዛዕባ ናይ ሰማይ እዩ። ብዛዕባ ጎይታ፣ ጎይታ ከመይ ገይሩ ይዓይ እምበር ብጎይታኦም ከመይ ገይሩ ይዓይ፣ ብኻልእ ከመይ ገይሩ ይዓይ ኣይኮነን። እቲ ቀንዲ ኣርእስቲ ጎይታ ይዕየ ዶ ኣይዕየ? ይዕየ ዶ ኣይዕየ? ኣንታ ይዕየ ዶ ኣይዕየ? ክብሪ ንኣምላኽ። ኣምላኽ ኮታ ምትሕሓዝኩም መሊሱ የደልድሎ። ፍቕርኹም መመሊሱ የጉላዕልዕ። መመሊሱ ኣምላኽ ብጥምረትን ብፍቕርን ብሓድነትን ይባርኽኩም። ክብሪ ንኣምላኽ። ግብረ ሃዋርያት ምዕራፍ 14 ካብ ቁፅሪ 8 ክሳብ 11። ኣምላኽ ሰብ ሓዳር፣ ሓዳርኩም ሙቐት ይእተዎ። ኣምላኽስ በቃ ምሻሎ ጽቡቕ ነገር መታን ክኸውን እግዚኣብሔር ይመስገን። ሓደ ክነግረኩም፣ እዚ I love you፣ I love you ናይ ብሓቂ ገዛ I love you እንተ ደኣ ኮይኑ ጽቡቕ እዩ። ዘይኮይኑ ሃኒ ሃኒ እንዳበልካ ብውሽጢ ግን ኣብኡ ከሎ ሓደ ከምኡ እዩ ዝብል፣ በቃ ማኒ ገለ ዕድል ከሊእዎም፣ ንኩሎም እዝኒ ቀይርዎም። እሱ ጥራይ ይዛረብ፣ ኩሉ ሰብ ይሰምዕ። ነዛ ሰበይቲ በቃ ግደፉ፣ ኣልባባ ክሳብ ዝጠፍኣ በቃ ይዛረባ። ርኢ ተበል ካብቲ ገዛ ካልእ እቲ ጉዳይ ማለት እዩ። ሽዑ ርእያ ቢሉ፣ "እውይ፣ ድሕሪ ሕጂ" ኢልዋ፣ "ድሕሪ ሕጂ ኣነ ሓና ኣይብለክ ገለ ይብለክ" ኢልዋ። እቲ ካልእ ዝሰምዕ ዝነበረ፣ "ድሕሪ ሕጂ ሰበይተ እየ ዝብለክ፣ ስምዒ እዚኣ" ኢልና። ኣምላኽ ነቶም ሰብ ሓዳር መመሊሱ ፍቕሪ ይወስኸልና። ኣንተ ኣሜን እንደበሉ። ርኢኻ፣ እዚ ሰባኻይ ርኢኻ፣ ሰሚዕኻዮ ዶ? ረኺብካ ኣሎ ሎሚ ኣይትበል። ረኺብክ ንዓኽ እውን ዘይዛረብ ዘለኹ። ድምፂ ዓው ኣቢሉ ትኽ ኢልካ፣ ካብ ሸሞንተ እያ። ክነግረኩም፣ እዚ ሓረግ ዝበሃል ትግርኛ ትፈልጡ ዲኹም? ሓረግ እንታይ ማለት እዩ? ሓረግ ማለት ዝተቆርፀ ሓሳብ ሙሉእ ስምዒት ዘይህብ ማለት እዩ። ፍሬዝ እንታይ ማለት እዩ? ብትግርኛ ክነግረኩም ብቐለለ ኣብነት ዝተኾልፈት ፀብሒ፣ ስልሲ ኣይ ስጋ ኣትይዋ ኣይ ድንሽ ኣትይዋ ማለት እዩ። ሕጂ ካብ መንጎ ስለ ዝኾነ ስምዒት ምሃብ ኣብያትኒ፣ ስለዚ እየ ምለሳ ኢለ። ኦኬ፣ ክሪስጶስ እቲ መራሒ ቤት ጸሎት ድማ ምስ ኩሎም ስድራ ቤቱ ብጎይታ ኣመነ። ኣንቱም ሰባት፣ እዚ ዓዲ ከመይ ድዩ? ደሓን ጥቕሲ ኣይትወስኸለይ። እዚ 18፣ 14፣ በረኸት ይወስኸልኩም፣ ጥቕሲ ግን ኣይትወስኸ። እታ ዝበልኩኻ ምዕራፍ 14 ካብ 8 ክሳብ 11። ካብ ግዜኹም እዩ። እዋ፣ እዚኣ ሕጂ ሪኢኻ? ሕጂ ሓደ ሰብኣይ ኢሉ፣ ሰብኣይ እዩ። ሓደ ሰብኣይ ኣእጋሩ ዝሞተ፣ ህይወት ዘይብሉ ኣእጋሩ ወላ ሓንቲ ህይወት ዘይብሉ፣ ዝሞተ ማለት ዘይንቀሳቐስ፣ ወላ ሓንቲ ኤግዚስተንስ ዘይብሉ፣ ፈጺሙ እግሪ ኣለዎ፣ እቲ እግሪ ግን ናይ እግሪ ስራሕ ኣይሰርሕን እዩ ዘሎ። ስለዚ ካብቲ እግሪ ዘይብሉ ሰብ ዝፈልዮ ወላ ሓደ የለን፣ ኣእጋሩ ሙት እዩ። ካብ ከርሲ ኣዲኡ ጀሚሩ ዝማህመነ፣ ዝማህመነሲ ዘይንቀሳቐስ፣ ወላ ሓንቲ ትመት ናቱ ኩሉ ፋንክሽን ኣይገብርን እዩ። ተዛዊሩ እኳ ዘይፈልጥ። ሓደ ኣእጋሩ ሞይቱ ስናበይ እሞ ክዛወር፣ ኣእጋሩ ሞይቱ ካብ ከርሲ ኣዲኡ ሒዙ ዝማህመነሲ ሕጂ ኣብርህ እዩ ዘብሎ ዘሎ መሊሱ ከዓኒ። እንታይ ከዓ ዘይገብር? ተዛዊሩ ከዓ ዘይፈልጥ። ተዛዊሩ እኳ ዘይፈልጥ ኣብ ልስጥራ ተቐሚጡ ነበረ። ኣብ ልስጥራ እዚ ሰብ እዚ ነይሩ። እቲ ዘለዎ ረእይዎ። ኣእጋሩ ምዉት እዩ። ካብ ከርሲ ኣዲኡ ኣትሒዙ ዝማህመነ እዩ። ተዛዊሩ ኣይፈልጥን እዩ። እዚ ከምዚ ዝኣመሰለ ሰብ ኣብ ቅድሚ እቲ ሰባኻይ መጺኡ ኣሎ። ስምዑኒ። ነዚ ዘለዎ ብድሆ ኣዕብዩ ብምርኣይ ንጎይታ ኣየትሓቶን። እምነት ማለት ንኣምላኽ ኣግዚፍካ፣ ኣጉሊሕካ፣ ኣነጺርካ፣ ኣልዒልካ፣ ኣበሪኽካ ብምርኣይ ንኹነታትካ ለጠቕ፣ ኣትሕት፣ ኣንእስ ኣቢልካ ምርኣይ ማለት እዩ። ሰብ ብእምነት ክኸይድ ከሎ፣ መንፈሳዊ የዒንቱ እምነት ክመልእ ከሎ፣ ናይ እግዚኣብሔር ሓይሊ እንዳዕበየ፣ ናይ እግዚኣብሔር ቅልጽም እንዳዕበየ፣ ህላውነቱ እንዳዕበየ፣ ነገራት ኩሉ ግና ትሕቲ እዚ ምዃኑ፣ እዚ ኣነ ዘምልኾ ኣምላኸይ፣ እዚ ኣነ ዘምልኾ ኣምላኸይ ኢልካ ንዑ ጉልሕ ከተብል ከለኻ፣ ስም ኣምላኽ ዝጸዋዕካሉ ዘበለ ኣኽራን ይኹን፣ ካልእ ይኹን፣ ጎልያድ ይኹን፣ ገለ ይኹን፣ ሽግር ይኹን፣ ኩሉ ኣብ ቅድሚ ህልውንኡ ጠጠው ናይ ምባል ብቕዓት የብሉን። እመን ጥራይ። እዚ ሰብዚ ኩሉ ነገር የብሉን። እግሪ ኣለኩም ዶ የብልኩምን? ረእይዎ፣ ኩሉ ነገር ዘይብሉ እኳ እዩ ሰብዚ፣ ግን እምነት ኣለዎ። ክሪኦ ከሎ ጳውሎስ እዩ ዝሰብኽ ዘሎ። ንሱ ጳውሎስ ክዛረብ ከሎ ሰምዐ። ምኽንያቱ እምነት ካብ ምንታይ እዩ? ካብ ምስማዕ እዩ። ምስማዕ ኸዓ ብቃል ክርስቶስ። ሮሜ 10:17። እምነት ካብ ምስማዕ እዩ ዝጥረ። ምጉዳል እምነት ከይተረፈ ካብ ምስማዕ እዩ። ትሰምዖ ነገር ዘይረብሕ ነገር እንተ ደኣ ኮይኑ፣ መንፈሳዊ ህይወትካ እንዳበጽበጸ፣ እንዳባላሸወ፣ እንዳርስሐ፣ መወዳእቱ ንዓኻ ኣብ ዘይረብሕ ዓይነት ህይወት ዝድርብየካ እዩ። እምነት ክትሰምዕ ከለኻ ኸዓ ህይወትካ እንዳተሃነጸ፣ ኣምላኻዊ ነገር እንዳዕበኻ፣ ኣምላኻዊ ነገር እንዳግዘፍካ፣ ኣምላኻዊ ነገር ኣብ ህይወትካ እንዳጸዋዕኻ እትኸደሉ ንጹር ዝኾነ መንፈሳዊ መገዲ እዩ። ስብሓት ንኣምላኽ ይኹን። ስለዚ ጳውሎስ ክዛረብ ከሎ ሰምዐ። ጳውሎስ ድማ ተኲሩ ጠመቶ። ናይ ጳውሎስ ኣተኲርካ ምጥማት ኣብዚ ሰብዚ ዘሎ እምነት እዩ ዝርኢ ዘሎ። ተኲሩ ጠመቶ። ክሓዊ እምነት ከም ዘላቶ ምስ ረኣየ ኣየዘራረቦን። ኢንተርቪው ኣይግበሮን። ሓቀይ ዶ ከምዚ ዶ ሓቀይ ዶ ኣይበሎን። ክሓዊ ግን እምነት ከም ዘላቶ ርእዩ። ናይ ኣምላኽ ሰብ ማለት፣ መንፈሳዊ ኣዒንቱ ዝተኸፍተ ሰብ ማለት እንታይ ማለት እንተ ደኣ ኢልና፣ ኣብ ሰባት ዘሎ ነገራት መንፈስ ቅዱስ ሪቪል ምስ ገበረሉ፣ ምስ ገለጸሉ፣ ምስ ኣጉልሓሉ፣ ኣብ ቅድሚ ቅጅል ምስ ኣበለሉ፣ ልክዕ ነቲ ዝበሃል ነገር ይዛረብ፣ እቲ ቃል ከኣ ኣብቲ ሰብ ህያው ይኸውን። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ በቃ እምነት ኣለዎ። ኣየናይ እምነት ዘለዎ? ኣእጋሩ ዝሞተ፣ ካብ ከርሲ ኣዲኡ ኣትሒዙ ዝማህመነ፣ ተዛዊሩ ዘይፈልጥ፣ እምነት ግን ኣለዎ። ነቲ ቃል ክሰምዖ ከሎ ግን ብእምነት እዩ ዝሰምዖ። እዚ ዝተሓርደ ገንሸል፣ እዚ ጎይታ እዚ ፈዋሲ ምዃኑ፣ ካብ ዘለኽዎ ኩሉ ነገር ኣምላኽ ክጥቀመሉ ናብ ዝኽእል ናብ ምንቅስቓስ ገለ ክኸይድ እዩ ዝብል እምነት ኣብ ውሽጡ ኣትዩ። ከየዘራረቦ ከሎ ቀጥታ ጳውሎስ እንታይ ገይሩ? ድምፁ ዓው ኣቢሉ፣ "ትኽ ኢልካ በእጋርካ ደው በል" በሎ። ረእዩ፣ ናይ ክልቲኦም እምነት ኣብ ሓደ ክሰምር ከሎ ኢና ንርእዮ። እቲ ሰብ ዘይከውን ዝበሃል ዝኸውን በቲ ዘይእመን ነገር ክገብር ዝኽእል ኣምላኽ እዩ። ኣብ ናይ እግዚኣብሔር ኣጀንዳ ኣይከኣልን እዩ ዝበሃል ቦታን ስፍራን የብሉን። ኩሉ ዝኽእል። ረእይዎ። ሓደ ግዜ እዮብ ኣብ ብዙሕ ዘረባ ምስ ኣተወ እግዚኣብሔር ከምዚ ኢልዎ፣ ከም ሰብኣይ ተዓጢቕካ ደው በል፣ ኣነ ክጥይቐካ እየ፣ ንስኻ ከኣ ምለሰለይ ኢልዎ። ሽዑ ፈረግ የለ ምስ ሰዓሮ። ሽዑ መወዳእታ 42 ቁጽሪ 2 እንታይ ይብል? ኩሉ ከም ትኽእልን ነቲ ዝመደብካዮ ከኣ ዝኽልክለካ ከም ዘየልዎን እፈልጥ ኣለኹ። ኩሉ ከም ዝኽእል ዘረድእ መረዳእታ ኣብ ውሽጡ ዝኣተወ ርትዒ ስለ ዝረኸበ እዩ። ርትዒ ዝረኸብናላ መዓልቲ ሰባት ምጉስጓስ ኣየድልየናን እዩ፣ ባዕልና ተረቲዕና ኢና ኣብ ቤቱ ንመጽእ። ኣሜን ዶ? ስምዑኒ፣ ብጎስጓስን ሓበሬታን ዝእከብ የለን። ከምዚ ብቅብጥር ገለገለ ዝእከብ የለን። ኢንፋክት ቅብጥር ሓደገኛ እዩ። ባይ ዘ ወይ ኣብ እምነት ሰብኣይ ቅብጥር ተሓዝካዮ ነጥር ገለ ከማን ኢሎም ኣብ ዓድና። ስለዚ ኩሉ ግዜ ብስልጣን ኣምላኽ ኢና ጠጠው ንብል። ስብሓት ንኣምላኽ ይኹን። ኣሜን ዶ? ምኽንያቱ ቤት ኣምላኽ ናይ ሰበ ስልጣን መተኣኻኸቢ እዩ። ኣሜን ዶ? ስልጣን ውልድነት ናይ ዘለዎም፣ ክንደይ ማዕርግ ናይ ዘለዎም፣ መንፈሳዊ ስልጣን ናይ ዘለዎም፣ ጸላኢ ክርእየካ ከሎሲ ዕጥቅኻ ዘበልበል ዝበለ ከም ዘይኮነ ርግጸኛ ኩን። ንቓል ኣምላኽ ብትኽክል ዝተዓጠቐ፣ ንቓል ኣምላኽ ዝእውጅ፣ ኣብ ቃሉ ዝነብር፣ ንቓሉ ድማ ዝዛረብ ሰብ ክትከውን ከሎ ከለኻ፣ ጸላኢ ክመጸካ ከሎ ቀጥታ፣ ሕጂ ሓደ ሓደ ግዜ ወይ ክትመውት ኢኻ እንዲ፣ ኣንታ በጃኻ ሽሕን ሚእትን ምድዋል ኣየድልየካን እዩ። ኣይክመውትን፣ ብህይወት ክነብር፣ ግብርታት እግዚኣብሔር ከዓ ክዘን፣ እተን ምዱባት መዓልታት ኣምላኽ ክሳዕ ዝበለኒ ክነብር እየ፣ ክነብር እየ። ክብሪ ንኣምላኽ ይኹን። ስለዚ ጸላኢ ወላ ሓንቲ ካብኣ ሓሊፉ እንታይ ንዓና እዚ ከምዚ ብቐዳማይ ዝብለኩም ዝነበርኩ፣ ንዓና ንኣመንቲ ብሞት ከፈራርሓና ሰይጣን፣ ሞት ንሞት ስዒሩ ዝወፀ ጎይታ ስለ ዘሎ፣ እቲ ንየሱስ ክርስቶስ ካብ ምዉታት ዘተስአ መንፈስ ከዓ ኣባና ሓዲሩ ስለ ዘሎ፣ በቃ ተወዲኡ፣ ኬዝ ክሎዝድ። ኣሜን ዶ? ኣብዚ ምድራዊ ህይወትና ግን ዕዉት ዝኾነ ህይወት፣ ዕዉት ዝኾነ ናብራ፣ ዕዉት ዝኾነ ኣገልግሎት ክህልወና እንተ ደኣ ኮይኑ፣ ግድን እምነት ክህልወና ኣለዎ። ስለዚ እምነት እንታይ ይገብር ተልኣልና? ንዘለካ ድናሰ፣ ንዘለካ ኩሉ ሕፅረታት፣ ንዘለካ ኩሉ ፀገማት ፈቲሑ ጠጠው ዘብል ብቕዓት ናይ ኣምላኽ ምርካብ ማለት እዩ። እግዚኣብሔር ይባረኽ። ኣሜን። ኣንተ ኣሜን ዶ? ብድድ ኢሉ ኸዓ እንታይ ኢሉ? ድምፂ ዓው ኣቢሉ ትኽ ኢልካ በእጋርካ ደው በል በሎ። ንሱ ደው በል በል፣ ደው በል ኢልዎሲ፣ እሱ ኸዓ ምንቅስቓስ ጀሚሩ። እንታይ ደው በል? ደው ዝበልኮ ይኣኽለኒ። ዋ! ዋ! ደው ዝበልኮ ይኣኽለኒ። እሱ እንታይ ኢሉ? ብድድ ኢሉ ኸዓ እንታይ ገበረ? ተዛወረ። ተዛወረ። ኣምላኽ ካብ ዝተኣሰርኩሞ ዘበለ ኮታ ደው ኢልኩም ምዝዋር ይግበረልኩም። ኮፍ ካብ ዝበልኩምሉ፣ ካብ ዝተሓፀርኩምሉ፣ ካብ ዝተገደብኩምሉ ኣምላኽ ፈቲሑ ጠጠው ጥራይ ኣይኮነ፣ ምንቅስቓስ ይግበረልኩም። ኣብ ቤት ኣምላኽ ጸለውትን ኣድማዕትን ይግበርኩም። ሃሌሉያ። ኣብ ኩሉ ገዛእቲ ኩኑ። ክብሪ ንኣምላኽ ይኹን። ካብ ምንታይ እዩ ዝለዓል እዚ? ካብ እምነት። እስኪ ንርእስና ኩላትና ንሕተታ። ኣማኒ ድየ ኣነሲ? ኣማኒ ድየ ኣነ? ንነብስኹም ሕተትዋ፣ ባዕልኹም ከዓ ንህይወትኩም ባዕልኹም መልሱላ። ኣማኒ ዲኻ? ሓይሊ ኣምላኽ ትኣምን ዶ? ተኣምራት ኣምላኽ ትኣምን ዶ? ናይ ብሓቂ ጎይታ ከም ዘሎ ትኣምን ዶ? እዚ ንህይወትካ ዝለወጠ፣ ኣብዚ ኮለኻ እንተ ሞትኩ ኣብ ህይወት ክነብር እየ ዝብል እምነት ናይ ብሓቂ እንተ ደኣ ሃልይካ፣ ናይ ግድን ኣብዚ ምድራዊ ህይወትካ ከዕውተካ ዝኽእል እምነት ሒዝካ ትኸይድ ሰብ ክትከውን ኣለካ። ኣሜን፣ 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 ኣሜን። ኣታ ኣሜን ንበል በጃኹም። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ሓደ ግዜ ሓንቲ ሓፍቲ እንታይ ትብል? ኣብ ቸርች መጺኣሲ፣ ናብ ጸሎት ንዕና ኢላታ እታ መሓዛ ማለት እዩ። እታ መሓዛኣ ኸዓ ንበዓልቲ ቤተይ ሓፍታ እያ ማለት እዩ። ሕጂ ንኸይድ ናብ ቸርች፣ በቃ ጎይታ ኸዓ፣ ጎይታሲ ክዛረበና እዩ ትብል። በቃ ሓደ ጎይታ ዝጥቀመሉ ዝዛረብ፣ በቃ ዝንበ ሰብ ኣሎ፣ መን በሃል ጎይትኦም በሃል ኢለታ። ናይ ብሓቂ ጎይታ ይዛረቦ? ከምዛ ዝብለኩም ትግርኛ። ናይ ብሓቂ ጎይታ ይዛረቦ? እወ ኢለና። ምጽእ ኢለ ኣነ ኸኣ ኣብቲ ቅድሚት ማለት እዩ። ኣብቲ ቅድሚት ስኢለ ጽሊ፣ ኮለል፣ ኮለል፣ ኮለል። ሕጂ እዛ ሰብ ምጽእ ግለ ክትብሎ መንፈስ ቅዱስ ልክዕ ኸይድካ ተዛረባ ኢሉኒ። ኣምላኽ ይዛረብ እዩ። ኣምላኽ ይዛረብ እዩ። ኣምላኽ ይዛረብ እዩ። ኣምላኽ ይዛረብ። ኣብኣ ኮላ ብጠጠዋ ኮላ ራዕራዕ ኣትይዋ። እዚ ንሕና ነምልኾ ኣምላኽ ይዛረብ እዩ። ንሕና ነምልኾ ኣምላኽ እንታይ ይገብር እዩ? ይዛረብ እዩ። ይዛረብ እዩ። ሓንቲ ኸኣ እንታይ ትገብር? ኣነ ኢላ ጓል ክሶ ደሓን ሽማ ኣቦኣ ገለ ዓቂበ ኣለኹ። ኣነ ጓል ክሶ ኣምላኽ ኢለካ ብኢደይ ኣሕሊፉ ሂብዋ ነታ ጎረቤተይ ዝገደፍኳ የብለይን። ቅጥቅጥ ኣቢለ ኣማኒት እኮ እያ። ኣታ ሰብ ትቃጣቐጥ ሰብ እንተ ደኣ ሃሊኻ ተጠንቀቕ። ተረኣኹም ኣብ ቸርች ልክዕ ሓዳር ጸሎት መጺና ክንጽሊ ኮልና መናፍስቲ ጸኒሕዋ። ዘእውድ ዘየእዊ እዩ ክንጸር ዘለዎ እምበር እንድሕር ደኣ ከምዚ ኮንካ ክወጸልካ ኣለዎ ናይ ግድን። ኢየሱስ ክርስቶስ ጎይታ እዩ። ኣሜን ዶ? ክብሪ ንኣምላኽ ይኹን። ስምዑኒ፣ ቤት ኣምላኽ ብኹሉ ውህበታት ሃብታም እያ። እስኹም እሞ ከዓኒ ዕሙራት ገለ ብኹሉ ነገር ብዙሕ ጸጋታት ኣሎ፣ ምግጣም ጥራይ የድሊ። ሓደ ምዃን ጥራይ የድሊ። ተረዲኹም ኣለኹም? ብዙሓት ክነስናስ ድምፅና ግን ከም ናይ ሓደ። ናይ እግዚኣብሔር ህላውነት ባይ ዘ ወይ ሃንደበት እዛ ሓሳብ እዚኣ፣ እዛ ጥቕሲ እዚኣ ናብ ውሽጠይ ትመጽእ ዘላ ኣብ ካልኣይ ዜና መዋዕል ምዕራፍ 5 ካብ ቁጽሪ 13 ኣትሒዙ እንተ ደኣ ርኢና ከምዚ ዝብል ኣሎ። ብዙሓት መዘምራን ነይሮም፣ 120 ዝኸውን መሳርያ ሙዚክ ዝጻወቱ ሰባት ነይሮም። እቶም መዘምራን ከኣኒ ንሱ ሰናይ እዩ፣ ምሕረቱ ከኣኒ ዘለኣለም ይነብር ኢሎም ድምጾም እስኪ በሉ፣ ድምጾም እስኪ በሉ፣ ከም ናይ ሓደ መሰ ስምዑ። ከም ናይ ምንታይ? ሓድነት ማለት እንታይ ማለት እዩ? ብዙሓት ክነስኻ ብድምፂ ሓደ፣ ብኣርእስቲ ሓደ፣ ብልማኖ ሓደ፣ ብትሕዝቶ ሓደ ናብ ጥምረት ገጽካ ትመጽእ ከሎ ከለኻ ቀጥታ ህላውነቱ ኣብ ኣለኹ እዩ ዝብል። ኣሜን ዶ? ክብሪ ንኣምላኽ ይኹን። ስለዚ ድምጾም ከም ናይ ሓደ መሰ ስምዑ። እወ ነቲ ቤት እግዚኣብሔር፣ ነቲ ቤት መቕደስ መንፈስ ኣምላኽ ስለ ዝመልኦ፣ ክብሪ እግዚኣብሔር ነቲ ቤት እግዚኣብሔር ስለ ዝመልኦ ሲ ብምኽንያት እቲ ደበና ኢልካ እቶም ካህናት ደው ኢሎም ከገልግሉ ኣይከኣሉን። እቲ ደበና ምስ ከለሎም፣ እቲ ክብሪ ምስ መጸ፣ ጠጠው ኢልካ ናበይ ገጽካ? ኩላ ራዕራዕ ኣትዋ፣ ኩላ መሬት ሒዛ ማለት እዩ። ህላውነቱ ክመጽእ ከሎ ከለኹም እዩ። ኣምላኽ ኮታ ነዛ ማሕበር እዚኣ ብህላውነቱ የጉባዕ ምላእ እያ። እዚ እጽልየልኩም፣ እዚ ድማ ናይ ብሓቂ፣ ናይ ውሽጠይ፣ ናይ ውሽጠይ፣ ናይ ብሓቂ ከም በቃ እምርቀኩም ብኢየሱስ ክርስቶስ ስም ምትሓዝ ይኹነልኩም። እዛ ቤት ኣምላኽ እዚኣ ሲ፣ እዚ መድረኽ እዚ ኣጋንንቲ ዝወፅሉ፣ ሕሙማት ዝፍወስሉ፣ በቃ ነብሳት ዝድሕንሉ ይኹን ብስም የሱስ። እዚ ኩሉ ቦታ ሒዝኩሞ ዘለኹም ኣምላኽ ነዛ ዓዲ እዚኣ፣ ኣብዛ ዓዲ እዚኣ ስሙያት ይግበርኩም። ኣምላኽ ጸብለል የብልኩም። በቃ ንዕላማ ኣምላኽ ተዓጠቑ፣ ብልቢ ሓደ ኩኑ፣ ተጣመሩ፣ ስምረት ይሃልኹም። ኣምላኽ ጽባሕ ንጎ ወልዳን ዝብል ጉዕዞኻ ክዛዝም ከሎ ከላስ ጽቡቕ ዛዚምካ ዝወደይ ዝብል ህይወት ይሃልኻ ብስም የሱስ። ፕሬዝ ጋድ። ኣሜን ዶ? ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ክነግረኩም፣ ዘይምእማን ከዓኒ ብጣዕሚ ሓደገኛ እዩ። ዘይምእማን፣ ሄይ፣ ኣማን እምበር ዘይኣማኒ ትኹን ዝዓርከይ። ዘይምእማን ክንደይ ካብ ክንደይ ንክንደይ ሰብ ኣብ ካልኣይ ነገስት ምዕራፍ 7 እስኪ፣ ካልኣይ ነገስት ከየስ ገርካ ምዕራፍ 17 ይብልኩም፣ ምዕራፍ 7 ይብል ኣሎ። ምን ጊዜ ማይረሳው ልቤ ለኔ ያረከውን ውዴ ብዘምረው ብዘምረው ውለታው ብዙ ነው። ምዕራፍ 7 ቁጥሪ 19። ጽንክርክር ክብል ገለ ከሎ ሕራይ፣ ጽቡቕ፣ ጽቡቕ። ኦኬ፣ ሆልድ ኦን። ግርም። ኤልሳዕ ድማ ቃል እግዚኣብሔር ስምዑ በለ። እግዚኣብሔር ከምዚ ይብል ኣሎ፣ ጽባሕ ከምዛ ግዜ እዚኣ ኣብ ደገ ሰማርያ ሓደ መስፈሪ ድኹም ሓርጭ ብሲቃል፣ ክልተ መስፈሪ ስገም ከኣ ብሲቃል ክሽመት እዩ። እቲ ናይ ኣምላኽ ሰብ ነቢ ማለት እንታይ ማለት እዩ? ኣምላኽ ብቓሉ ዝዛረቦ፣ ብቓሉ ዝግለጸሉ፣ ብዝተፈላለየ ክኸውን ይኽእል፣ ብፍላይ ግና ኣምላኽ ብቓሉ ከኣ ዝግለጸሉ። ንኣብነት ንሳሙኤል ኣብ ሽሎ እግዚኣብሔር ብቓል እግዚኣብሔር እንታይ ይገብረሉ ነበረ? ይግለጸሉ ነበረ ብለና። ሕጂ እንታይ እዩ እቲ ነቢ ሕጂ ይዛረብ እዩ ዘሎ፣ ትንቢት ይሕልፍ ኣሎ። ዘይከውን ነገር እዩ፣ ዘይከውን ነገር ዝጥዕመካ ነገር። ሕጂ ሓደ ሓደ ግዜ እኮ እንታይ ንገብር መስለኩም? ብጣዕሚ ክንጥንቀቐሉ ዘለና፣ ክንንስሓሉ ዘለና። ንሓደ ኣምላኽ ዝጥቀመሉ ሰብ ቀዲምካ፣ ንኣብነት ኣብ ጅቡኡ ገለ ነገር እትው እንተ ደኣ ኣቢልካ፣ ኣፉ ዓቢስካዮ ማለት እኮ እዩ። ክገንሓካ ዋላ እንተደለየ ክገንሓካ ኣይክእልን እዩ፣ ምኽንያቱ ኣሕሊፍካ ኣለኻያ። እቲ ምሕላፍ እንታይ ማለት እዩ? ጠጥዕሙ ናባይ፣ ከምዚ ጠጥዕሙ ንህፃናት ዝበሃል ከምኡ ማለት እዩ። ኖ፣ ናይ እግዚኣብሔር ነቢ ማለት እቲ ኣምላኽ ዝተዛረቦ ነገር ናብቲ ዝግብኦ ሰብ ዘመሓላልፍ ማለት እዩ። ኣሜን ዶ? ስለዚ ዘይከውን ነገር ይንበል ኣብዚ። ከመይ ገይሩ ክኸውን ይኽእል? ጥሜት ኣሎ። ጥሜት ብጥሜቱ ከማን ከም ዝኣመሰለ ጥሜት የለን። ሕራይ፣ እዚ በቃ እቲ ኩነታት፣ ጽባሕ ግን ከምዚ ክኸውን ይብል ኣሎ። ኣምላኽ ጥራይ ይዛረብ እምበር ዝነቐጸ ዘበለ ኩሉ መልሲ ኣለዎ። ናብ ቁጽሪ 19 ኺደለይ። ኦኬ፣ ኺድካ ዶ? ሕጂ ጽቡቕ ኣለና ማለት እዩ። እግዚኣብሔር ይመስገን። እቲ ሓለቓ ድማ ነቲ ናይ ኣምላኽ ሰብ፣ እንሆ ኸዓ እግዚኣብሔር ኣብ ሰማይ መስኮት እንተኸፈተ እኳ፣ እዚ ትብሎ ዘለኻ እግዚኣብሔር ሲ ኣብ ሰማይ፣ ግደፎ እሞ ካልእ ካልእ እሞ ግደፎ፣ ንኣሹ ከምዝን ከምዝን እሞ፣ ኣምላኽ ሲ ኣብ ሰማይ መስኮት እንተኸፈተ እኳ፣ ከምኡ እንተዝገብር እኳ፣ ኣይገብርን እንድዩ፣ ግን እንተዝገብር እኳ፣ እግዚኣብሔር ኣብ ሰማይ መስኮት እንተኸፈተ እኳ፣ ከምዚ ነገር እዚ ዝበለ ዶ ይኸውን ኢሉ መሊሱ ነበረ። ንሱ ኸዓ፣ እንሆ በዒንትኻ ክትርእዮ ኢኻ፣ ካብኡ ግና ኣይክትበልዕን ኢኻ ኢሉ ነበረ። እምነት ዘይምእማን ማለት ኣምላኽ ንዘዳለዎ በረኸት ካብ ምብላዕ ምትራፍ ማለት እዩ። እሱ ጥራይ ኣይኮነን፣ መወዳእታኻ እውን ዘይምጽባቕ ማለት እዩ። እምነት ማለት ከ እንታይ ማለት እዩ? ዝረኣይ ነገር የለን፣ ኩሉ ባዶ እዩ። ኣምላኽ እንዲሞ ተዛሪቡ ከለምልሞ እዩ። ኣምላኽ እንዲሞ ተዛሪቡ ከለምልሞ እዩ። ቤተይ ከለምልሞ እዩ። እስኪ በል ብርኽቲ ሓፍተይ። ደሓን ጥራይ ተዛረብ። ደሓን ናብ በዓል ቤትኪ ኣይኮንኩን፣ ናባኺ ጥራይ። ቤተይ ከለምልሞ እዩ። ቤተይ ከለምልሞ እዩ። ቤተይ ራሕሲ ብራሕሲ ክገብሮ እዩ። ይኽእል እዩ። ይኽእል እዩ እስኪ በሊ። ይኽእል እዩ በሊ። ይኽእል እዩ። እወ ይኽእል እዩ። ብርግጽ ይኽእል እዩ። ቤትኪ ከለምልሞ እዩ። ዶሮና ኣይቀርበንን እዩ እስኪ በሊ። ንምንታይ መስለኪ? ንምንታይ መስለኪ? ኣምላኽ ኣብ ልዕሌኺ ንዘለዎ ነገር ናይ ሰባት ዘረባ መጺኡ ክለግበኪ ኣይተፍቅድሉ። ኣይፋለይን። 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 ዶሮና ዝተራገፈ ይኹን። ዶሮና ዝተራገፈ ይኹን። ንምንታይ መስለኪ? ዶሮና መጀመርታ ንዓኻ ኣበላሽዩ ናይ ኣምላኽ ነገር ኣብ ህይወትካ ንኸይመጽእ ዝኽልክል ስለ ዝኾነ ማለት እዩ። ስለዚ ሰይጣን ከይብለጸልናስ ንውዲቱ እንታይ ንገብሮ ኢና? ኣይንስሕቶን ኢና። በቃ ኣይንስሕቶን ኢና። ኣይትስሓትዮ። ክመጽእ ከሎ ኦረዲ ትፈልጥዮ ኢኺ። ስለዚ don't accept it። እዚ ምልክት እዩ ዝንገረኪ ዘሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣንታ ኣሜን ዶ? ስለዚ ኣመንቲ ጥራይ ንኹን። ኣሜን ዶ? እግዚኣብሔር ዘዳለዎ ኣይከውን ይበሃል ኣሎ። ርኢኹም፣ ሓደ ሓደ ግዜ ኩልኻ በቃ ኣይከኣልን እዩ። እዚ ዓዲ ከምዚ ኮይኑ። ዋ፣ ኣንታ ኣምላኽ እንዲ ምጽእ ካብዚ ዓዲ። ብዕላማ እኮ እዩ ዘንቀሳቕሰካ። ዮሴፍ ዝኸዶ ዝነበረ ጉዕዞ ሲ የሕዋቱ ተሸጥዎ፣ ገለ እንተኸደ፣ ገለ እንተኸደ፣ ኩሉ ንየሕዋቱ ርኢኹም። ሓደ ሓደ ግዜ እቶም መከራ ዘምጽኡልካ፣ ሓደ ሓደ ግዜ ናይ ምስጋና ገለ ፖስት ካርድ እንተሰደድካሎም ጽቡቕ እዩ። ምኽንያቱ ናብቲ ዴስቲኒ እዮም ዝደፍኡኻ። ስኻ ጥራይ ካብ ምኽሪ ኣምላኽ ኣይትውጻእ እምበር፣ መወዳእቱ ናብቲ ኣምላኽ ዝመኸረልካ እዮም ዝደፍኡኻ። ደፊኦም፣ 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 ደፊኦም። ፓስተር ጎይትኦም ገብረዮናስ፣ ትቐይሕ ማለት እዩ። እሱ ኣብ ሓንቲ ቅድም ኣብ ሓንቲ ጽሑፍ ዝጸሓፋ ዝዝከረኒ፣ ሰይጣን ብብዙሕ መገዲ ብብዙሕ ሽግር ደፊኡ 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 ኣብ ገምገም የብጽሓና እሞ ሽዑ ንሱ ይጸድፍ ንሕና ንምለስ ኢሉ። ክረዲት ናተይ ኣይኮነትን፣ ናባኻ ናብኡ ሰዲደያ ኣለኹ፣ ናተይ እያ። እግዚኣብሔር ይመስገን። ኣሜን ዶ? ጸላኢ ብዝተፈላለየ መገዲ ዋላ እንተዳፋኣካ መወዳእታ እሱ ጸድፍ ንስኻ ትምለስ። ሓላዊኻ ኣይተኸስን እዩ። ኣሜን ዶ? ክብሪ ንኣምላኽ ይኹን። ነገራት ጸንኪርካ፣ ህይወት ጸንኪርካ፣ ናብራ ጸንኪርካ ክትጨናነቕ ኣምላኽ ኣይሓድገካን እዩ። ሓንቲ ነገር ጥራይ፣ መንፈሳዊ ግን ኩን። ተረዲእኩምኒ? መንፈሳዊ ኩን። መንፈሳዊ ኩን ማለት እንታይ ማለት እዩ? ንዘይእመን ነገር ዝኣምን ኣማኒ ኩን። እግዚኣብሔር ይኽእል እዩ ዝብል መረዳእታ ኣብ ውሽጥኻ ይሃልኻ። ኣማኒ እምበር ተጣራጣሪ ኣይትኹን። ክብሪ ንኣምላኽ ይኹን። ኣሜን ዶ? ነገራት ክውሕውሕ ኢሎ እግዚኣብሔር ከለምልሞ ይግደፎ። ከብቲ ናብ ለሲ ከም ዝወርዳ መንፈስ እግዚኣብሔር ናብ ዕረፍቲ ኣብጽሖም። ናብ ዕረፍቲ ከብጽሓካ እዩ። ኣሜን ዶ? ክብሪ ንኣምላኽ ይኹን። ስለዚ ተራ እምነት መለኮታዊ ዝኾነ ፍጥነት ኣብ ህይወትና ክመጽእ ዝገብሮ እምነትና እዩ። እምነትሲ ልክዕ ከምዚ ማግኔት፣ በቃ ናይ ኣምላኽ ነገር ስሒቡ ዘውርድ እዩ ማለት እዩ። እምነት ውህበት እዩ። እምነት ውህበት እዩ። እምነት ዝብል ውህበት ኣለኪ። እምነት ኣብ ቀዳማይ ቆሮንቶስ ምዕራፍ 12 ኣሎ። እምነትሲ ከም ውህበት፣ እምነት ናይ ኣማኒ ንጎይታ ምቕባል ኣይኮንኩ ዝብል ኣለኹ። እምነት ከም ውህበት። እምነት ከም ውህበት እንታይ ማለት እዩ? ካልእ ሰብ ኣይከውን እዩ እንዳበለስ፣ ኖ፣ ኖ፣ ይኸውን እዩ ዝብል እምነት ከም ውህበት። ንውህበትክ ግን ተጠቐምሉ። እንተ ደኣ ዘይተጠቒምካሉ፣ ውህበት ኮለካ እንተ ደኣ ዘይተጠቒምካሉ፣ ካብቲ ዘይብሉ ዋላ ሓንቲ ዝበለየካ የለን። ስለዚ ስጉምቲ ምውሳድ የድሊ ማለት እዩ። ኣሜን ዶ? ስብሓት ንኣምላኽ። ኢየሱስ ክርስቶስ ጎይታ እዩ። ኣምላኽ ዘፍቅሮ ህዝቢ ከመይ ዝተዓደለ ህዝቢ እዩ። ስብሓት ንኣምላኽ ይኹን። ስለዚ እዚ መለኮታዊ ዝኾነ ነገር ኣብ ህይወትና ክመጽእ ዝገብሮ ነገር እንታይ ኢና እንተ ደኣ ኢልና፣ እምነትና እዩ። ስለዚ እምነትና ኣጸቢቕና ከነዕብዮ ይግብኣና። ምኽንያቱ ኣብ ህይወትና እቲ ኣዝዩ ወሳንን ዓቢ ግደ ዘለዎን ነገር እንታይ እንተ ደኣ ኢልና፣ እምነት እዩ። እምነት እዩ። በቃ ንጎይታ ኢምፕረስ ዝገበሮሲ፣ ፈጺሙ ንኽትገድፎ ዘይገብረካ እምነት እዩ። እምነት ተፈጻምነት ክሳዕ ዝረክብ ዝጎይ ነገር እዩ። ክብሪ ንኣምላኽ ይኹን። ኣብ ኣብ ወንጌል ማርቆስ ምዕራፍ 20 ካብ ማርቆስ፣ ሶሪ፣ ምዕራፍ 11 ካብ 20 ክሳብ 23 ኣብ ዘሎ፣ ንግሆ ክሓልፉ ከለዉ ነታ በለስ ካብ ሱራ ነቒጻ ረኣይዋ። ጴጥሮስ ድማ ዘኪሩ፣ "መምህር፣ እንሆ እታ ዝረገምካያ በለስ ነቒጻ" በሎ። የሱስ ድማ መለሰ በለውን፣ "ብኣምላኽ እመኑ፣ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተንሲእካ ናብ ባሕሪ ጣሓል እንተበሎ፣ ንዑ ከም ዝኾነሉ ብሓቂ እብለኩም ኣለኹ። ስለዚ እትጽልይዎን እትልምንዎን ዘበለ ከም ዝረኸብኩሞ እመኑ እሞ ክኾነልኩም እዩ። ነቲ ዝበሎ ከም ዝኸውን ዝኣምን እምበር ብልቡ እንታይ ዝገብር? ዘይወላወል፣ ዘይጠራጠር፣ ነግፈረግ ዘይብል ማለት እዩ። ይኸውን እዩ ዝብል እምነት ዘለዎ። እታ ዝረገምካያ በለስ ነቒጻ ኢልዎ። እወ፣ ረጊምዋ እንድዩ፣ ቃል ወፂላ እንድዩ፣ በቃ ከምኡ ኮይና። ናቱ ኣይኮነን ሕጂ ናባኹም። ዝኾነ ይኹን ነቲ ዝበሎ ከም ዝኸውን ዝኣምን እምበር ብልቡ እንታይ ዘይገብር? ዘይወላወል። ሓደ ሓደ ግዜ ብእምነት ጅምር መሰበልና፣ ሓደ ግዜ ብባሕሪ ባሕሪ ምስ መጸ ጎይታ የሱስ ክርስቶስ ብጣዕሚ ሰንቢዶም። ሽዑ ኣነ እየ ኣጆኹም ምስ በሎም ጴጥሮስ እንታይ ኢልዎ? ብማየ ማይ ክመጽእ እሞ ንስኻ እንተ ደኣ ኾንካ ማየ ማይ ክመጽእ እንታይ ኢልዎ? ጸዋዓኒ ኢልዎ፣ ፍቐደለይ ኢልዎ። ሽዑ ንዓ ኢልዎ። ንዓ ክልተ እግሪ ኣለዎ። ንዓ ኸይድ ጀሚሩ። ነቲ ጸውዖ ገዲፉ ንዘይጸውዖ ክጥምት ጀሚሩ። መብዛሕትኡ ግዜ ህይወትና መዓስ እዩ ዝደክም እንተ ደኣልና፣ ካብ ትጸውዓና ጎይታ የዒንትና ዝብል ክብል ከሎ፣ እልይ ክብል ከሎ፣ ጸውዓና፣ ሪኢኹም ኣለኹም? ኣብ ቦትኡ ከም ዘሎ ኣክንዲ ንበልጥ ወይ ከዓ ንርዳእሲ ካልእ፣ ውይ፣ እሞ ከምዚ እንተኾነ ኸ? ንፉዓት ኣዕሩኽ ኣለውኹም፣ ንፉዓት ኣዕሩኽ። እምነትካ በቃ ታሕቲ ኣውርድ ዘብሎ። ዋ፣ ኣነ ሓደ ሓደ ግዜ ብእውነት ናይ ዕሽነት ጸሎት ዶ መስለኩም ንዓኹም እንድዒ እምበር፣ ኣነስ ንዓይስ ጥበብ ዝኾነለይ ሓደ ሓደ ግዜ በኢየሱስ ናብ ገዛና ይብል። ዋላ ካብ ኤርትራ ጀሚር ንበረኸትና ዘይከውን፣ ንሕና ዘይንሃንጾ፣ እሱ ኸዓ ዘይሃንጸና ኣእጋር ናብ ገዛና ኣየምጹን። ኩላ ኣንታ ክመጽእ ሓሲበስ እንድዒ በቃ ኣይጠዓመን። እወ፣ ተኣሲርካ እንዲኻ፣ ከመይ ጌርካ ትመጽእ? ዝግብኦ ሰብ ጥራይ እዩ ዝመጽእ። ኣሜን ዶ ክሰምዕ? ሃሌሉያ። ስምዑኒ፣ ንዓና ንህይወትና ዘድልየና፣ ንቤትና ዘድልየና፣ ዝሃንጸናን እንሃንጾን፣ ጸጋ እንማቐል፣ ዘማቕለናን እነማቕሎን እምበር ዘውርየልና ኣይኮነን። እኹልን ተረፍን ወረ ቲቪ ወልዕ ኣብኡ ኣለካ። ጥዑም ወረ፣ ጥዑም ወረ ግን ሪእኹም ኣለኹም? ካብ ርሑቕ ሃገር ዝመጸ ብስራት ከም ዝሑል ማይ ንዝጸምአት ነብሲ እዩ። ከምኡ ዝኣመሰለ እንታይ ኮይኑ? ዌልካም። ርግጸኛ ክትኮን ኣላ። ቅድሚ ገዛና ምምጻእኻ ጥዑም ወረ ሒዝካ ከም ዘለኻ። ከምኡ እስኪ በልዎ ነቲ ጎረቤትኩም፣ ክትመጸኒ እንተ ደኣ ሓሲብካ ጥዑም ወረ ኣለካ ድዩ? ኣነ እዛ ስብከተይ ሰቢኸ ክኸይድ እየ። ኢየሱስ ክርስቶስ ጎይታ እዩ። ቅድሚ ምምጻእና ጥዑም ወረ ሒዝና ንኸይድ። ኣሜን ዶ? ምኽንያቱ ዘረባና ናብ እምነት ስለ ዝቕየር፣ ክንዛረብ ከለና ኣብ ሰባት እምነት ስለ ዝፈጥር። ስለዚ ዘሐይል፣ ዘበርትዕ፣ ንህዝቢ ኣምላኽ ዝሃንጽ ዘበለ ትሕዝቶ ሒዝና መጺና፣ በቃ ንባጻጻሕ። ኣሜን ዶ? ንጣመር። ሎሚ ነቲ ዝረሓቕኩሞ ከይድኩም ረኣይዎ። ርኢኹም፣ ንጣመር። ሎሚ ኣምላኽ ኣብዛ ማሕበር እዚኣ ጥምረት ይደሊ ኣሎ። ብእውነት ጥምረት ይደሊ ኣሎ። ምውሃድ፣ ምትሓዝ ይደሊ ኣሎ። ምኽንያቱ ከም ሓደ ሰራዊት፣ ሓደ ዝቓሉ ሰራዊት ኮንኩም ክትወጹ እሞ፣ ክብሪ ንኣምላኽ ይኹን። እግዚኣብሔር ድማ ሞገስ ከብዝሓልኩም፣ ተፈራሕቲ ክትኮኑ፣ ስሙያት ክትኮኑ። ህይወት እግዚኣብሔር ይርኢ እስኪ በለ። እግዚኣብሔር ይርኢ በለ። እግዚኣብሔር ይርኢ። ብርግጽ ከዓ ወስኺ። ብርግጽ እንደ ወስኺ። ብርግጽ ኣምላኽ ይርኢ እዩ። እወ። ናይ ካልእ ምስክርነት ከማን ኣይደልን። ናትኪ ንስኺ ንባዕልኺ ህያው ምስክር ኢኺ። እግዚኣብሔር ከም ዝርኢ ዝረኣየልካ ዓቢ ነገር ከ ኣለኪ። ስለዚ ኣብ እዋናዊ ነገር ኣይተተኩሪ። ብዙሕ ጽቡቕ ነገር ኣሎ። ኢየሱስ ክርስቶስ ጎይታ እዩ። ኣሜን ዶ? ክብሪ ንኣምላኽ ይኹን። ዝረኣየልና ዓቢ ነገር ኣሎ ጎይታ። ኣሜን ዶ? ኣንታ ኣሜን ዶ በጃኹም? ክብሪ ንኣምላኽ ይኹን። እግዚኣብሔር ብጣዕሚ ሰናይ እዩ። ስብሓት ንኣምላኽ ይኹን። ስለዚ ምእማንና ግን ነዕቢ፣ ምእማንና ነዕቢ፣ ምእማንና ነዕቢ። እግዚኣብሔር ይባረክ። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ነገራትና ኩሉ ዓወት ዝህልዎ መኣስ እንተ ደኣ ኣልና ኣብ ከምዚ እዋን ክንበጽሕ ገለ ክኾልና እዩ ማለት እዩ። እግዚኣብሔር ይባረክ። ስለዚ እዞም ሰባት እዚኦም ከምኡ ካብ ኮኑ፣ ነዞም ሰባት እዚኦም ኣብዚ ዘለዉ ከዓኒ ርኢኹም እትጽልይዎን እትልምንዎን ዘበለ ግሩፕ ጸሎት ስምዑኒ። ኣብዚ ብጸሎት ተገልግሉ ስምዑኒ። መጀመርታ ኣምላኽ ንዓኻትኩም እዩ ጾር ዝህበኩም ዘሎ ማለት እዩ። ሓደ ሓደ ግዜ ክንጥንቀቕ ዘለና ባይ ዘ ወይ ኣብ ጸሎት ርእይቶ ኣይወሃብን እዩ። እታ ኣጸላልያሲ ርኢ እሞ ኖ። ሓደ ኣገልጋሊ እንታይ ይገብር? ሓንቲ ሰበይቲ ክትመጽእ ገለ ኮላስ ኩሉ ግዜ ደንጉያ እያ ትመጽእ ናብቲ ሕጂ ክሪኣ ከሎ እንታይ እዚኣ በቃ ቅጭ ተምጽኣሉ። ክሰጓ በቃ ንክሰጓስ ቁሩብ ዝተርፎ ዓይነት እያ እታ ሰበይቲ። ሽዑ ጎይታ ብራእይ ነታ ሰበይቲ ርእይዎ። ከመይ ገይሩ ርእይዎ? ነታ ማሕበር ተሰኪማታ እንዳኸደት ገለ ኮላ። ለከ ኣብዚ ጠጠው ኢልና ነገልግል ዘለና ዝስከሙ ካልኦት ናይ ግሩፕ ሓያላት፣ ናይ ጸሎት ሓያላት ኣለዉ። ኣምላኽ ኮታ ብጸሎት ይባረኹም። ብዝጽልዩ፣ ጸሎት ጥራይ ኣይኮነን፣ መንፈስ ጸሎት ብዘለዎም ሰባት ምርሒት ስለ ዘድልዮ ጸሎት ማለት እዩ። ስለዚ ቅድሚ ምጽላይኩም ግን እዚኣ ተገንዘቡ። እትጽልይዎን እትልምንዎን ዘበለ ከም ዝረኸብኩምዎ እመኑ እሞ ክኾነልኩም እዩ። እትጽልይዎ፣ እትልምንዎ፣ እትቃትዎ፣ እተማልድዎ፣ ኣብ ቅድሚኡ ተእውይዎ እንታይ ከም ዝኾነልኩም ርኢኹም? ከም ዝረኸብኩሞ እመኑ። ይትረፍ ኣብ ኣምላኽ ዘብጻሕካዮ ሲ ኣብ ምምሕዳር ዘብጻሕካዮ ወረቐት ከማን ግዜኡ ሓልዩ መልሲ ክወሃበካ እዩ። ከምኡ ትበሃል ምሽ ሓቀይ? ኣቱም ሰባት፣ እዚ ኣምላኽ እዚ እኮ ገና ሓንቲ ቃል ኣብ መልሓሰይ ከየላስ ኩሉ ትፈልጥ ኢኻ እሞ ንምድቃሰይን ምትሰአይን ትፈልጦ ንሓሳበይ ካብ ርሑቕ ተስተውዕሎ። ሓንቲ ቃል ኣብ መልሓሰይ ከየላ። እግዚኣብሔር እኮ ኦምኒሰንት እዩ፣ ኩሉ ዝፈልጥ እዩ። ስለዚ ኣብኡ መጺና እቲ ጉዳይና ኣረክብ መሰበልናዮ ኦረዲ ኣብ ጽቡቕ ዝኾነ ቦታ ኢና ኣብጺሕናዮ ዘለና። ስለዚ ኣይትጨነቕ። ስለዚ እዩ ጳውሎስ እንታይ ኢሉ? ቅድሚ ጸሎት እምነት ክመጽእ ከም ዘሎ ክንጽሊ ኮልና ርግጸኛታት ንኹን ኣመንቲ። ባይ ዘ ወይ ኣማኒ ሰብ እዩ ዝጽሊ። መልሲ ኣለዎ ኣምላኽ ዝብል ሰብ እዩ ዝጽሊ። ብጎይታ ተሓጎሱ ኢሉ። ደጊመ ተሓጎሱ እብለኩም ኣለኹ። እቲ ለውሃትኩም ኣብ ኩሉ ሰብ ይፈለጥ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። The Lord is at hand። ቀረባ እዩ ማለት ክልተ ትርጉም ኣሎ። ሓደ ምጽኣት ጎይታ ቀረባ እዩ፣ ርሑቕ ኣይኮነን፣ ጎይታ ክመጽእ እዩ ማለት እዩ። በቲ ሓደ ሸነኽ ከኣ እግዚኣብሔር ቀረባ እዩ ማለት ከምቲ ኣብ ቀረባኻ ዘሎ፣ ኣብ ጎድንኻ ዘሎን ምሳኻ ዘሎ ተዛሪብካዮ ድምፁ እተስምዖ ድምፁ ከዓ ዘስምዓካ ኣብ ቀረባኻ ዘሎ ልክዕ ኣምላኽ ከኣ ናይቲ ዝቐረበ ሰብ እኳ ቀረባ ካብ ኮነ ካብኡ ዝቐረበ ቀረባ እዩ ኣምላኽ ማለት እዩ። ስለዚ ርሑቕ ከም ዘሎ፣ ርሑቕ ከም ዘሎ ሓሲብካ በቃ ዓው ኢልካ ምናልባት ኢሉ ኤልያስ ከላግጸሎም ከሎ ምናልባት ኣምላኽ እሞ ደቂሱ ኸይከውን ገይሹ ኸይከውን ከምኡ ይኮነን። ኣይገይሽን ኣምላኽና። ኣሜን ዶ? ኣብ ኩሉ ህልዊ ኩሉ ሳዕ ዘሎ እዩ ኣምላኽ መስገን። ስለዚ ድሌትኩም ዘበለ ብጸሎትን ልማኖን ምስናይ ምስጋና ፕላስ ምስጋና። ምስጋና ናይ ምንታይ ምልክት እዩ? ናይ ኣማኒ ምልክት እዩ። ዝጸለኽዎ፣ ዝተዛረብክዎ፣ ናብኡ ዘምጻእክዎ መልሲ ኣለዎ። በቃ ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ፣ ብገለ እኳ። ኣንታ ትገጽኩምሲ እስኪ ፍትሕትሕ እስኪ በሉ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ብገለ እኳ ኣይትጨነቑ። እቲ ካብ ኩሉ ኣእምሮ ዝበልጥ ሰላም ኣምላኽ ድማ ልብኹምን ሓሳብኩምን ብክርስቶስ የሱስ እንታይ ክገብሮ እዩ? ክሕልዎ እዩ። በቃ ጉዳየይ ካብ ኣረከብኩ፣ ካብ ተሰማዕኹ፣ ካብ ነገርክዎ፣ ንሱ ኸዓ ዝምልስ ካብ ኮነ፣ በቃ። ወረ ኣምላኽ ከማን ክምልስ ከሎ ኣይገርመክን? ብጣዕሚ ብፍጥነት እዩ ዝምልስ። ብፍጥነት፣ ብፍጥነት፣ ብፍጥነት። ኣምላኽ ንዓይ እስኪ በለ፣ ኣምላኽ ንዓይ መዕቆብን ሓይልን ብግዜ ጸበባይ ከዓ ፍጡን ረድኤት እዩ። ፍጡን ረድኤት እዩ። ንዓኽስ ረዳኢኺ እዩ በቃ። ረዳኢኺ እዩ። ረዲኡ እንዲ ኣብፂሕኪ ገና ክረዳእኪ እዩ። ስብሓት ንኣምላኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ከምኡ ምዃኑ ኣምላኽና ቀረባና ምዃኑ ብጣዕሚ ንፈልጥ ኣለና። ብዘይ ንሱ ደኣ እሞ ጸላኢ ጽቡቕ ገይሩ ምተጻወተልና። ንሕና ግን ሕልዋት ኢና። ኣሜን ዶ? ሕልዋት ኢና። ናይ እግዚኣብሔር ከለላ ዘለና ሰባት ኢና። ስለዚ እግዚኣብሔር ሓላዊና እዩ። ኣሜን፣ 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 ኣሜን። ኣንተ ኣሜን እንዶ በሉ። ኣሜን ዝብል ኣርእስቲ ሓደ ግዜ ክንሕዝ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ ኣምላኽ ብጣዕሚ ከፍቅረካ ከሎ እንታይ ይህበካ? ቃሉ ይህበካ። እግዚኣብሔር ቃሉ ይህብ ስለ ዝተጻሕፈ። ኣሜን ዶ? ስብሓት ንኣምላኽ ይኹን። እስኪ እምነት ኣለና ዶ? ርእስና ንፈትሽ። ጉዳየይ ኣብ ከምዚ ነገራሲ ካልኩሌሽን ጥራይ። እወ፣ እዚኣ እንተ ደኣ ኮይና እዚኣ ክትከውን እያ፣ እዚኣ ክትከውን፣ እዚኣ እንተ ደኣ ኮይና እዚኣ ክትከውን። ኣነ በእምሮ ኣይትጨነቁ፣ ኣይትሕሰቡ ኣይኮነን ቃል ኣምላኽ። ኣይትጨነቁ ግን ናብ ጭንቀት ዝወስድ ኩሉ ጎደናታት ኣምላኻዊ ኣይኮነን። ኣብዛ ምድሪ እዚኣ ክንጭነቕ ኢሉ ኣምላኽ ኣይጸውዓናን። ኣምላኽ ንዘዳለወልና ነገር እንዳገበርና እንኸይድ ሰባት ክንከውን ግን ጸዊዕና ኣሎ። ስብሓት ንኣምላኽ ይኹን። ኩላትና ካብ ዘለናዮ ክንትስእ ኢና። ጎይታ ይባርኩም። ሃሌሉያ። ኢየሱስ ቻሮዲያላ ኮራቬንደል ፐርቫናማዎሽ። ኣምላኽ ኣብ ህይወተይ ንዘለዎ ነገር፣ ኣምላኽ ዝሓሰበለይ ነገር ኣሎ እሞ ኣነ ድማ ይኣምን። ስለዚ ብመለኮታዊ ፍጥነት ኣብ ህይወተይ ናይ እግዚኣብሔር ረድኤት ክመጽእ እንተ ደኣ ኮይኑ ካባይ ዝድለ ነገር፣ ዝጥለብ ነገር ኣሎ። ንሱ ከዓኒ እምነት ይበሃል። እምነት ናይ መለኮት ሓይሊ ኣብ ህይወተይ ንኽመጽእ ዝሕግዝ፣ ናይ እግዚኣብሔር ረድኤት ናብ ህይወተይ ብዝቐልጠፈ መገዲ ክመጽእ ዝረድእ ስለ ዝኾነ ኣነ ድማ ይኣምን ኣለኹ። እስኪ ይኣምን ኣለኹ በሉ። ይኣምን ኣለኹ። እግዚኣብሔር ሓያል ምዃኑ ይኣምን ኣለኹ። እግዚኣብሔር ይዛረብ ምዃኑ ይኣምን ኣለኹ። እግዚኣብሔር ዘይእመን ነገር ዝገብር ምዃኑ ይኣምን ኣለኹ። እግዚኣብሔር እሙን ምዃኑ ይኣምን ኣለኹ። ምኽንያቱ ዝጽውዓኩም ዘሎ እሙን እዩ፣ ንሱ እውን ክገብሮ እዩ ተጻሒፉ ኣሎ። ሃሌሉያ! ዕልልታ ይኹን። ሃሌሉያ! ሃሌሉያ። ሃሌሉያ፣ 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 ሃሌሉያ። ራባዲና ማግሎ ረበጋሴ ፕሮቫና ናባቦስ። In the name of Jesus፣ ሃሌሉያ። ናይ እግዚኣብሔር ሓይሊ ይለቀቕ ብስም የሱስ፣ ሃሌሉያ። ዤፕራቫና ናማቦን ረበለበለበለበለበለበለበለበስ። ሽግርን ውርደትን መከራን ዘበለ በኢየሱስ ስም ይሰዓር ብስም የሱስ። ሌራዱና ማግሎስ። ንህዝቢ ኣምላኽ ከዋርድ ዝተላዕለ ናይ ጸልማት ሓይሊ ብስም የሱስ ኩሉ ይፍረስ በኢየሱስ ስም። ኣምላኽና እግዚኣብሔር፣ ኣብ ልዕሊ ህዝብኻ እትጉይተት፣ ልዕል ትብል፣ በሪኽካ ትረአ ኣምላኽ፣ ንህዝብኻ ከተኽብሮ ስለ ዝመጻኻ ነመስግነካ ኣሎና። ሃሌሉያ። ምስጋና እግዚኣብሔር ኣብ ጎረሮኦም፣ ክልተ ዝኣፉ ሰይፊ ኸኣ ኣብ ኢዶም ይኹን። እዚ ንኹሎም ቅዱሳኑ ክብሪ እዩ። እልልታ ይኹን። ሃሌሉያ። ሓሊፉ ጸልማት ናይ ስቕታ ዘበን፣ ለካስ እግዚኣብሔር ኣይተለወጠን። መሰንቆታትና ካብ ዝተሰቕሎ ዘበን መጺኡልና እነውርደሉ። ዘበን መጺኡ፣ ዘበን መጺኡ፣ እግዚኣብሔር ኣብ ዙፋኑ ዝምለኸሉ፣ ዝምለኸሉ፣ ብፍሉይ ሓይሊ ዝምለኸሉ፣ ብዜማ ቅኔ ዝምለኸሉ ዘበን መጺኡ፣ ዘበን ምስጋና፣ ዘበን መጺኡ፣ ዘበን ኣምልኾ፣ ዘበን መጺኡ፣ ዘበን ዝማሬ፣ ዘበን መጺኡ፣ ዘበን ዕልልታ። እልልልልል፣ እልልልልል፣ ሄይ! እልልልልል። እስኪ ዕልልታ ይኹን። እልልልልል። ሃሌሉያ። ልዕል ኣብሎ። እልልልልል፣ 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 እልልልል። ሃሌሉያ። እልልልልል፣ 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 እልልልልል። የለን ብዝብልዎ ኣይንሰናበድን፣ ናይ ዳንኤል ኣምላኽ ኣሎ ኣይተለወጠን። ኣሎ በሉ፣ ኣሎ፣ ኣሎ በሉ፣ ኣሎ፣ ኣሎ፣ ኣሎ በሉ። የለን ብዝብልዎ፣ የለን ብዝብልዎ ኣይንሰናበድን፣ ናይ ኤልያስ ኣምላኽ ኣሎ ኣይተለወጠን። ኣሎ በሉ፣ ኣሎ፣ ኣሎ በሉ፣ ኣሎ፣ ኣሎ በሉ። የለን ብዝብልዎ፣ የለን ብዝብልዎ ኣይንሰናበድን፣ እቲ ናይ ሙሴ ኣምላኽ ኣሎ ኣይተለወጠን። ኣሎ በሉ፣ ኣሎ፣ ኣሎ፣ ኣሎ በሉ፣ ኣሎ፣ ኣሎ በሉ። ኣሎ በሉ፣ ኣሎ በሉ፣ ኣሎ በሉ፣ ሄ፣ ኣሎ በሉ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ማሕደሩ፣ ኣብ ማሕደሩ፣ ሄ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ፣ ኣሎ በሉ፣ ኣሎ በሉ፣ ኣሎ በሉ፣ ሄ፣ ሄ፣ ኣሎ በሉ፣ ኣብ ዙፋኑ፣ ኣብ ዙፋኑ፣ ሄ፣ ሄ፣ ኣብ ማሕደሩ፣ ኣብ ማሕደሩ፣ ሄ፣ ሄ፣ ኣብ ማሕደሩ፣ ዘበን መጺኡ፣ ዘበን ምስጋና፣ ሄ፣ ሄ፣ ዘበን መጺኡ፣ ዘበን ኣምልኾ፣ ዘበን ኣምልኾ፣ ዘበን መጺኡ፣ ዘመን ዝማሬ፣ ዘመን መጺኡ፣ ዘመን ዕልልታ። እልልልልል፣ እልልልል፣ እልል። እስኪ ዕልልታ ይኹን ናብዚ፣ ናብዚ። እልልልል፣ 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 ዕልልታ፣ እልልልል፣ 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 እልልልል። የለን ብዝብልዎ ኣይንሰናበድን፣ ናይ ዳንኤል ኣምላኽ ኣሎ ኣይተለወጠን። ኣሎ በሉ፣ ኣሎ፣ ኣሎ በሉ። የለን ብዝብልዎ ኣይነ፣ እቲ ናይ ኤልያስ በሎ፣ እቲ ናይ ኤልያስ ኣምላኽ ኣሎ ኣይተለወጠን። ኣሎ በሉ፣ ኣሎ፣ ኣሎ በሉ፣ ኣሎ፣ ኣሎ በሉ፣ ኣሎ፣ ኣሎ በሉ። የለን ብዝብልዎ፣ የለን ብዝብልዎ ኣይንሰናበድን። እቲ ናይ ሙሴ ኣምላኽ ኣሎ ኣይተለወጠን። ኣሎ በሉ፣ ኣሎ፣ ኣሎ በሉ፣ ኣሎ፣ ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋን ማሕደሩ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ። ዕልልታ ይኹን ብስም የሱስ። ናብ ናይ ነፍሲ ወከፍ ቤት ዕልልታ ይእቶ። ናብ ነፍሲ ወከፍ ሓዳር ዕልልታ ይእቶ። ናብዛ ማሕበር እዚኣ ዕልልታ ይእቶ። ናብ ነፍሲ ወከፍ ሰብ ዕልልታ ይእቶ። ብኢየሱስ ምሕያል ይኹን፣ ምብርታዕ ይኹን፣ ምጥሓስ ይኹን። ብስም የሱስ ምጥሓስ ይኹን። ሃሌሉያ። ኣንታ ንምሕላወይ ብርቱዕ፣ ፍጹም ዘይትታኸስ ወዘይትድቅስ፣ ናይ ይሁዳ ኣንበሳ ጅግና ጌታ የሱስ። ይተኣኻኸቡ ህይወተይ ክውሕጡ፣ ብዙሖም ሓሲቦም ንዓይ ንኸጥፍኡ፣ ግን ኣይኮነሎምን ሓሳቦም ፈሺሉ፣ እቲ ዝመኸርዎ ናብኦም ተገልቢጡ ኩሉ፣ ናብኦም ተገልቢጡ ኩሉ። ወይ! ሓለዋ ኣምላኽ ዘለካ ህዝቢ ኢኻ። ሃሌሉያ። ደጋሚ ዝብሎ ኣብ ህይወትካ ኣይከውን እዩ። ኣሜን። ጠንቋሊ ዝብሎ ኣብ ህይወትካ ኣይከውን እዩ። ኣሜን። ኣምላኽ ዝመኸሮ እዩ ኣብ ህይወትካ ዝኸውን። ኣሜን። ሃሌሉያ። ኣሜን። ይተኣኻኸቡ ጸጋይ ክውሕጡ፣ ብዙሖም ሓሲቦም ንዓይ ንኸጥፍኡ፣ ግን ኣይኮነሎምን ሓሳቦም ፈሺሉ፣ እቲ ዝመኸርዎ ናብኦም ተመሊሱ ኩሉ፣ ናብኦም ተመሊሱ ኩሉ። ጸላእተይ ንሓድሕዶም ተዛቢዖም ወደቑ። ኣሜን። ሃሌሉያ፣ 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 ሃሌሉያ። ኩላትና ኣእዳውና ሓፍ ነብል። ግዜ ዕዮ እዩ። ምድሪ ንዓጺድ ጻዕድያ ኣላ። ብስም የሱስ ሎማዓንቲ ከምዚ ዝብል ጽሑፍ ኣሎ። ኣብ ምዕራፍ 11 ናይ ዕብራውያን፣ ብእምነት ከኣ ንሓይሊ ሓዊ ኣጥፍኡ፣ ካብ ስሕለት ኣስያፍ ደሓኑ፣ ንመንግስታት ኣህዛብ ኣህደምዎም፣ ካብ ድኻም በርትዑ ጽሑፍ ኣሎ። ብኢየሱስ ስም ሎማዓንቲ ካብ ድኻም ምብርታዕ ኮነ ብስም የሱስ። ተቐበሎ ጥራይ። Receive it in the name of Jesus. ካብ ድኻም በርትዑ። ካብ ድኻም በርትዑ። ካብ ድኻም በርትዑ። ካብ ድኻም በርትዑ። ናራቦነ ነመግሎስ። ሰብ እኳ ኣይፈለጦን፣ ሰብ እኳ ኣይፈለጠካን፣ ሰብ እኳ ኣይፈለጠክን። ግን ንስኺ ትፈልጥዮ። ረሸሽ። በቃ ረሸሽ ኢልካ ዘሎ፣ ረሸሽ ኢልካ ዘሎ። ሎማዓንቲ መዓልቲ ምሕያልካ ይብል ኣለኹ። ምሕያልካ እዩ። ካብ ድኻም በርትዑ። ምብርታዕ ኮነ በኢየሱስ ስም። ምግላህ ኮነ፣ ምርኣይ ኮነ፣ ምርኣይ ኮነ። ብፍቕርኻ ዓብየ ጥዒመካ ከመይ ምዃንካ፣ በሊጹ ረኺበዮ ካብዛ ዓለም እዚ ቤትካ ጎይታዬ። ብፍቕርኻ ዓብየ ጥዒመካ ከመይ ምዃንካ፣ በሊጹ ረኺበዮ ካብዛ ዓለም ጉስነትካ ጎይታዬ። ጉስነት ኣምላኽ ዝጠዓመ ክብሪ ይሃቦ። እልልታ ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ናይ እግዚኣብሔር በረኸት ኣብ ህይወትኩም ይዕዘዝ። ሰላም ንቤትኩም ይኹን። እግዚኣብሔር ንህዝቡ ብሰላም ይባርኾ ተጻሒፉ ኣሎ እሞ፣ ኣምላኽ ብሰላም ይባርኽኩም። ኣብ ቤትኩም ሰላም ይኹን። ኣብ ሓዳርኩም ሰላም ይኹን። ከምቲ ዳዊት ኢሉ ዝሰደዶ፣ ጥዕና ይሃበለይ፣ ንዓኻ ሰላም፣ ንቤትካ ሰላም፣ ንዘለካ ኩሉ እውን ሰላም ይኹን ጽሑፍ ከም ዘሎ፣ ብኢየሱስ ስም ንዓኹም ሰላም፣ ንቤትኩም ሰላም፣ ንዘለኩም ኩሉ ሰላም ይኹን። ኣብቲ ቀልጢፈ ሕጂ ክውድእ ግን ሓንቲ መልእኽቲ ስለ ዘላትኒ ኣብዚኣ። ኦ ኢየሱስ፣ ኣባኻ እወከል፣ ኣባኻ እወከል፣ ኦ ጎይታ፣ ኣባኻ እወከል፣ ኣባኻ እወከል፣ ኦ ኢየሱስ፣ ኣባኻ እወከል፣ ኣባኻ እወከል፣ ኦ ጎይታ፣ ኣባኻ እወከል፣ ኣባኻ እወከል። ረይደነ መሃላ ጋዲና ማሴቫንዶ። ዳሪ ፈንዲ ክራለቦስ። ምኽሪ ናይ ጸልማት ተሰብረ፣ ናይ ሞት ኣዋጅ ተሳዕረ። ነርከዱባ ኣድብዩ ክረኽባ ዝመደበ መንፈስ ተሰብረ። ዣል ካሩባ ነነመ መለኮታዊ ሓለዋ ኣብ ልዕሊያ ኮነ ብስም የሱስ። ናይ ሞት ኣዋጅ ኣብ ልዕሊ ክሰዓር ከሎ እየ ዝሪኦ። ናራጉደነ መግሎስ። ሼላቦስ ተባራ ኪና ማዶቨነነ መግሎስ። ብስም የሱስ። ኣብኡ ተወከሊ ጥራይ። ኦ ኢየሱስ፣ ኣባኻ እወከል፣ ኣባኻ እወከል፣ ኦ ጎይታ፣ ኣባኻ እወከል፣ ኣባኻ እወከል። ኣብኡ ብምውካልኪ ነገራትኪ ቤትኪ ኩሉ ክደምቕ እዩ። እንዳደመቐ ኸይዱ። ሃሌሉያ። ራቦሽ። ናይ እግዚኣብሔር ከለላን ሓለዋን ምሳኺ እዩ። እግዚኣብሔር እግዚኣብሔር ከምልጠኪ ከሎ ርእየ ኣለኹ። ሃሌሉያ። ከምልጠኪ ከሎ ሞት ኣብ ህይወትኪ ኣይሰርሕን እዩ። ሃሌሉያ። ናይ ጸላኢ ምኽሪ ተሰብረ። ፕሬዝ ጋድ። ሃሌሉያ። ኢየሱስ ጎይታ እዩ። ሄይ! እልልታ ይኹን እዚ። ኦ፣ ውበት ግርማውን አይቼ ልቤ ተሸንፏል፣ ልቤ ተሸንፏል። እኔስ የሱሴን አግኝቼ ልቤ ምርፍ ብሏል፣ ውስጤ ምርፍ ብሏል። አይታየኝም ሌላ ሌላ፣ አይታየኝም፣ አይታየኝም ሌላ ሌላ፣ አይታየኝም፣ አይታየኝም ሌላ ሌላ፣ አይታየኝም፣ አይታየኝም ሌላ ሌላ፣ አይታየኝም። ልዩ ነው ሰላሜ፣ ሰላሜ፣ ልዩ ነው እረፍቴ። ኢየሱስ ሲገባ ከቤቴ አማረ ህይወቴ። ኢየሱስ ልዩ ነው እረፍቴ። ኢየሱስ ሲገባ ቤቴ አማረ ህይወቴ። ልዩ ነው፣ ልዩ ነው ሰላሜ፣ ልዩ ነው፣ ልዩ ነው እረፍቴ። አልገዛልህ አለኝ ልቤ፣ ቀን ከሌት እሱ ነው ሐሳቤ። ኢየሱስ፣ ኢየሱስ ይለኛል፣ ፍቅሩ ብሶብኛል። ኢየሱስ ጎይታ እዩ። ሰላም ናብ ገዛኻ ኣተወ። ሰላም ናብ ገዛኻ ኣተወ። ሰላም ናብ ቤትካ ኣተወ። ሰላም ናብ ሓዳርካ ኣተወ። ሰላም ናብ ኣገልግሎትካ ኣተወ። ሰላም ኣተወ። ሰላም ኣተወ። ሰላም ኣተወ። ብዙሕ ግዜ፣ ብዙሕ ግዜ ዘይቀንዐ ነገራትካ ካብ ሰዓት እዚ ብፍጥነት ክቐንዕ እዩ። ብፍጥነት፣ ብፍጥነት ክቐንዕ እዩ። ብፍጥነት ክቐንዕ እዩ። እቲ እሙንነትካ ንኣምላኽ ካብ ምዃኑ ዝተላዕለ እግዚኣብሔር ድማ እሙን ስለ ዝኾነ ክኽሕሰካ እዩ። ናትካ ካሕሳ ንብምሉእ እዚ ማሕበር ሓጎስ ክኸውን እዩ። ሃሌሉያ! እልልታ ይኹን እስኪ። ሄይ! ኢየሱስ ክርስቶስ ጎይታ እዩ። ሓይልኹም ይተሓደስ፣ ከም ንስሪ ይተሓደስ። ኣዒንትኹም ኣብሪሁን ኣጉሊሑን ዝርኢ ይኹን ብስም የሱስ። ማርካዱቫ። እልልታ ይኹን እስከ፣ እልልታ፣ እልልታ። ሃሌሉያ። ኢየሱስ ክርስቶስ ጎይታ እዩ። ብመንፈሱ ከጥለቕልቐናን ከጽግበናን እግዚኣብሔር ይባረኽ። ሃሌሉያ፣ ሃሌሉያ። ስለዚ ናይ ምሸት ዘለና እዋን ጽቡቕ ግዜ ድማ ክህልወና እዩ። ኩሉ ግዜ ጽቡቕ እዩ ናይ ኣምላኽ ነገር። እልልታ ይኹን እስኪ። ፕሬዝ ጋድ። ክብሪ ንኣምላኽና ይኹን። ግዜ ሓፂራትና ክንምላእ ኢና ናይ ምሸት። ኣምላኽ ይመስገን፣ ምናልባት ንውሕ ዝበለ ግዜ ክህልወና እዩ ናይ ምሸት መደብና። ስለዚ እታ ሰንበተ ኪዳን ናይ ንግሆ ጥራይ ዘይኮነስ ናይ ምሸት ምምጻእ ከዓ ቁሩብ ኩሉ ግዜ ንድንጉ ኢና፣ ንዝሕል ኢና ኣብታ ናይ ምሸት። እቲ ናይ ምሸት ከዓኒ ካብዚ ሸውዓተ ዕጽፊ ዝበለጸ በረኸት ይጽበየኩም ኣሎ። እሺ፣ ስለዚ ኣምላኽ ይመስገን፣ እምነትና ቡስት ጌርና ንምጻእ። ብዙሕ ክጽለየልና ኣሕዋት ትረኣ ኣለና ኮይና ክጽለየልና እዩ። ኣምላኽ ይመስገን፣ መዝሙርን ቃል ኣምላኽን ተወሃሂዱ ንዓና እግዚኣብሔር ይመስገን ዘዳለዎ በረኸት ናይ እግዚኣብሔር ፈውሲ ስለ ዘሎ ምሸት ኩላትና ኣብ ሰዓትና ከዓ ንራኸብ ኢና። ሞባእን ዕሽርን ናይ ፍታው ህያብናን ከነዋጽእ እሞ ኩላትና ሓጻር ጸሎት ንግበር። ጎይታ ነመስግነካ ኣለና። ኣምላኽና ብርግጽ ኣብ ማእኸልና ስለ ዘለኻ ኣዚና ክብሪ ንዓኻ ንበካ ኣለና። ሕጂ ድማ ኣምላኽና ካብ ፍቕርና ዝተላዕለ ምላሽ ናይ ፍቕርና ደስ ኢልና ተሓጒስና ካብቲ ንስኻ ዘጸጋኻናን ዝባረኽካናን ክንህብ ንስኻ ክትድግፈና ንጽሊ ኣለና። ኣምላኽና ነዚ ገንዘብ ዘመሓድሩ ኣሕዋትና ድማ ፍልይ ዝበለ ጥበብካን ምስትውዓልካን ክትቦም ንጽሊ ኣለና ኣምላኽና። እዚ ኩሉ ከም ትገብሮ ንኣምነካ ኢና እሞ ብወድኻ ብየሱስ ስም ኣሜን። ቅልጥፍ ቅልጥፍ ኢልና ክንከይድና ሓበሬታና ዘለዋና ሓንቲ ሓበሬታ እያ ዘላትና። ንሳ ድማ ተቐዳሚ ዘላ ሰንበት ብፍልይ ዝበለ ነቶም ኣብ ስደት ዘለዉ ኣሕዋትና፣ ኣብ መከራ ዘለዉ፣ ብፍላይ ኣብ መዓስከር ኣብ ኢትዮጵያ ዘለዉ፣ ንዓኣቶም እንባርኾም ሰንበት እያ እሞ፣ ዝሓልፈዎ ዘለዉ መከራ፣ ዝሓልፈዎ ዘለዉ ሽግር ኣብ ግምት ብምእታው ቁሩብ ስፔር ተለኩም ኢሎም ኦፊሻል እዮም ሓቲቶም። ንሕና ድማ እወ እግዚኣብሔር ዝባርኸና ኢና እሞ ንሕና ድማ እዚኣ ንህብ ኢልና ጽባሕ ሰንበት ንዓኣቶም እውን ክንባርኾም ኢና እሞ ናይ ጽባሕ ሰንበት እንዋጽኦ ኩሉ ንዓኣቶም ነቶም ብመከራ፣ ብስደት፣ ብብዙሕ ጸገማት ዝሓልፉ ዘለዉ ኣሕዋትና እዩ ክኸውን እሞ ኣምላኽ መስገን፣ ባንክና ፈትሽና ንምጻእ ማለት እዩ ጅባና። ንሳ እያ ዘላ እታ ሓበሬታ። ካልእ ፓርኪን ስለ ዝወሓደና ኣብዚ ባስኬትቦል